መንፈስ ቅዱስ ሓደ አምላክ አሜን። ሰላም አምላክ ይዝሕልክን ኩራት ሕወተይ ከመይ ሰንቢትኩም? አነ እግዚአብሔር ይመስገን ኳዕፅሐኩም ለቅድስተ ሰንበት ሽንም በአይኩም ትልሙድ ካብ ማሕበርና ቅድስቲ ተዋህዶ የእምነተይ ዝቀርበና ስነ ጽሑፍ ሕፅር ዝበለ ስነ ጽሑፍ ክቀርበልኩም። ታሪክ እታ ሳምራዊት ሰበይቲ። ሓንቲ ሰበይቲ በይና ካብ ከተማ ስክራ ናብቲ ጥንታዊ ዔላ ያዕቆብ ማይ ክትቀድሕ ምስ ከደት ኣብቲ ዔላ ሓደ ይሁዳዊ ሰብኣይ ፀንሓ። ዋላ ንሳ ኣይትፍለጦ ንሱ ግን ይፈልጣ እዩ። ምክንያቱ እቲ ኩሉ ዝፈልጥ ጎይታና ኢየሱስ ክርስቶስ ስለ ዝኾነ። እታ ሰበይቲ ማይ ክትቀድሕ ናብቲ ዔላ ምስ በፅሐት ኢየሱስ ድማ ደኺሙ ኣብቲ ጥቃ ዔላ ከፍ ኢሉ ስለ ዝነበረ ነታ ሳምራዊት ማይ ሃብኒ ኢሉ ሓተታ። እዚ ሕቶ እዚ ታራ ሕቶ ኣይነበረን። እታ ሳምራዊት ሰበይቲ በቲ ሕቶ ናይ ይሁዳዊ ሰብኣይ ኣዝያ ተገረመት። ከመይሲ ይሁዳውያን ሳምራውያንን ጽልኢ ስለ ዝነበሮም ዝኾነ ነገር ኣይለማመኑን ነይሮም። ስለዚ ንስኻ ይሁዳዊ ከንስኻሲ ከመይ ኢልካ ካባይ ካብ ሳምራዊት ሰበይቲ ማይ ክትሰቲ ትልምን ኢላ መለሰትሉ። ኢየሱስ ግን ንኩሉ ዓለታዊ ሃይማኖታዊ ፀታውን ኣይሁዳን ዘይሁዳን ዝብል ናይ ፍልሊ ዕንቅፋት ኣሎ እዩ። ንኩልና ደቂ ኣምላኽ ሓደ ንምግባር ከም ዝመፀ ኣየስተውዐለትን። ጎይታናን መድሓናን ኢየሱስ ክርስቶስ ግን ንዓና ንጥፉኣት ኣባጊዕ ንምርካብ ዘይኸዶ ቦታን ዘይሰገሮ ዕንቅፋትን ዘይከፈሎ ዋጋን ኣይነበረን። እታ ሰበይቲ ስለምንታይ ከምኡ ትብል ከም ዘላ ስለ ዝፈለጠ ነቲ ምድራዊ ጽምኣቱ መበገሲ ገይሩ ናብቲ ዓሚቕ መንፈሳዊ ድሌት ክወስዳ እዩ ጀሚሩ። ከምዚ ድማ በላ፣ ውህወት እግዚአብሔርን እቲ ማይ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥሲ ንስኺ መለመንክዮ ነርኪ፣ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ። እታ ሰበይቲ ግን ብዛዕባ እቲ ኣብቲ ዔላ ዘሎ ማይ እያ ትሓስብን ትዛረብን ነይራ። ስለዚ ጎይታና ጎይታይ መቕድሒ የብልካን፣ እዚ ዔላ ከዓ ዓሚቕ እዩ፣ እቲ ማይ ህይወት ደኣ ካበይ ክተምፅኦ ኢኻ ክትብል ትምልስ። ሕቶኡ ቀጸለት። ኢየሱስ ድማ ኩሉ ካብዚ ማይ እዚ ዝሰቲ መሊሱ ክጸምእ እዩ። ካብቲ ኣነ ዝህቦ ማይ ዝሰቲ ግን ንዘለኣለም ኣይጸምእን እዩ። እቲ ኣነ ዝህቦ ማይ ኣብ ውሽጢ ዝፍልፍል ዓይኒ ማይ ክኾነሉ እዩ በላ። እታ ሰበይቲ ድማ ጎይታይ ከይጸምእ እሞ ክቐድሕ ድማ መሊሰ ናብዚ ከይመጽእሲ ካብቲ ማይ እቲ እንዶ ሃበኒ ምስ በለቶ፣ ኢየሱስ ናብቲ ዝሓሰበቶ ምስጢር ህይወት ብምእታው ክድሞ ሰብኣይኪ ፀዊዕኺ ናብዚ ንዓ በልዮ፣ ብድሕሪኡ ሰብኣይ የብለይን ኢላ ምስ መለሰትሉ። ኢየሱስ ከዓ ሰብኣይ የብልን ምባልኽሲ ሓቂ ተዛሪብኺ፣ ምክንያቱ 5 ሰብኡት ነይሮምኺ እዮም፣ እዚ ሕዚ ምሳኺ ዘሎ እውን ኣይ ሰብኣይክን እዩ፣ ስለዚ ሓቂ ተዛሪብኪ በላ። ሳምራዊት ሰበይቲ ነዚ ምስ ሰምዐት ደንገጸት። እቲ ምስጢራዊ ታሪክ ከይተዛረበቶ ባዕሉ ስለ ዝፈለጦ እዚ ኣብ ቅድሚ ቀይሙ ዘሎ ነቢ እዩ ኢላ ስለ ዝሓሰበት ንሳ ድማ ብዛዕባ ኣምላኽ ዝምልከት ቦታ ኣበይ ምዃኑ ሓተተቶ። ኣቦታትና ኣብዚ እምባ እዚ ሰገዱ፣ ንስኻትኩም ግን እቲ ሰበይቲ እቶም ሰባት ክሰግዱሉ ዝግባእ ስፍራ ኣብ ኢየሩሳሌም እዩ ኢኹም እትብሉ በለቶ። ኢየሱስ ድማ ኣምላኽ ኣብቲ እምባ ወይ ኣብ ኢየሩሳሌም ጥራይ ከም ዘይኮነ ገለጸላ። ኣምላኽ መንፈሳዊ እዩ፣ እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግባእ ምስ በላ። እታ ሰበይቲ ድማ ብዛዕባ እቲ
ብዛዕባ እቲ ዝዛረቦ ዘሎ ቃልን ብዛዕባ ምፍላጥ ምስጢርን እናስተንተነት እቲ ክርስቶስ ዝብልዎ መሲሕ ከም ዝመጽእ ኣይፈልጥን እዩ እፈልጥ እየ ንሱ ምስ መጽእ ከዓ ኩሉ ክነግረና እዩ በለቶ። ኣብ መወዳእታ እታ ሰበይቲ ብዛዕባ ምምጻእ መሲሕ ምስ ተዛረበት ኢየሱስ ድማ እቲ ንዘመናት ኩሉ ሰብ ዝጽበዮ ዝነበረ ዓብይ ምስጢር ገለጸላ። እቲ ምሳኺ ዝዛረብ ዘሎ ኣነ ንሱ እየ ብምባል እተን ዒድመ ልክዓ ዝሰምዐትለን ኣእዛና ንቃል ኢየሱስ ክርስቶስ ሰሚዓ እዚ ዓብይ ብስራት ኣብ ኣእዛና ምስ በጽሐ ድማ መሲሕ ከም ዝረኸበቶ ስለ ዝተረድአት ነቶም ማይ ክትቀድሐሎም ዘምጽአቶ ዕትሮ ገዲፋ ንደቂ ዓዳ ክትዛረቦም ብጉያ ናብቲ ቀረብኡ ዘሎ ከተማ ብምኻድ እቲ ዝገበርክዎ ኩሉ ዝነግረኒ ሰብኣይ ንዕሮ እዩ ንሱ ክርስቶስ ዶ ይኸውን ኢላ መስከረትን ተዛረበትን። በቲ ዘረብኣ ድማ ብዙሓት ሰምራውያን ተኣኪቦም ናብቲ ቦታ በጽሑ። ነቲ ዝበለቶ ድማ ብዓይኖም ርእዮም ብእዝኖም ሰሚዖም ኣመኑን ሰዓብዎን። ታሪክ እታ ሰምራዊት ሰበይቲ ታሪክ ኩላትና እዩ። ኩላትና ኣብ ሂወትና ንዘሎ ጽምኣት ንምርዋይ ናብቲ ዝተፈላለየ ናይ ዝዓለም ዓለታት ሃብቲ ስልጣን ዝና ንምርካብ ነፍስና ንሐስርን ብዝተፈላለየ ሓጢኣት ድማ ንመላለስ ንኸውን። እዚኦም ግና ንግዚኡ ጥራይ እዮም ዝጽግቡናን ዝዕግቡናን እምበር መሊስና መውፃእና ኣይተርፍን። ኢየሱስ ግን ሎሚ እውን ኣብ ጥቓ እቲ ዓለማዊ ዒላ ተቐሚጡ ይጽበየና ኣሎ። ንሱ ጥራይ እዩ ነቲ ብምድራዊ ነገር ዝሪኦ ልብና ክመልእ ዝኽእል። እታ ሰበይቲ ንዕትረኣ ገዲፋ ከም ዝኸደትን ዝሰዓወትን ንሕና እውን ነቲ ጾር ኮይንና ዘሎ ናይ ቅድም ታሪኽን ሓጢኣትን ኣብ እግሪ ክርስቶስ ኣውዲቕና ብሓድሽ ህይወት እሱ ብዝፈትዎ መንገዲ ክንመላለስ ኩሉ ግዜ ይጽውዐና ኣሎ። ንሕና እውን ካብቲ ማይ ህይወት ክንሰቲ እግዚአብሔር ይሓግዘና። ብሩኽ ሰንበት። አሜን። ዘውደቕኽዎ ዘንጥኸው ምራን ትመለለይ ወሰንኪ እግዚአብሔር